ናይሎም መጽናዕትና ከም ትኽነጽንዑ ጸናሕና ካብ ዮሓንስ 5 ካብ 16 ክሳብ 30 ዘሎ እዩ ካብ 15 ክሳብ 18 ዘሎ አንቢበ ክጅምር ማለት እቲ ሰብኣይ ከይዱ ንአይሁድ እቲ ዘሕወዮ ኢየሱስ ምዃኑ ነገሮም ስለዚ ብሰንበት እዚ ስለዝገበረ አይሁድ ንኢየሱስ ይሰግዎ ክቐትልዎን ይደልዩ ነበሩ ኢየሱስ ግና አቦይ ክሳዕ ሕጂ ይገብር ኣነው ንገብር ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ አቦይ ብምባሉን ርእሱም ኣምላኽ ብምምዕራዩን ክቐትልዎ ኣዝዮም ይደልዩ ነበሩ ኣይገርመኩምን ቅዱሳኔ ብጣዕሚ ዘገርም እኮ እዩ ኣዝዮም ይደልዩ ነበሩ زحلف السمون كم زرعنايو يسوس نتي نسلاسان شمونتن عمت تدنيسو زنبرا سبعي ناي سلاسان شمونتن عمت قطارو مسفت فتيحو نابغزو كم زفانو رئينا نيرنا يسوس نزي نسلاسان شمونتن عمت دكيسو زنبرا سبعي بسنبت فويسو سنبت مدرون عراتو تسعيرو خير مس عززو ايهود نزي زتفوس سبعي سنبت مدري عراتكا تسكيمكا تنقساس ايفق قدلكاني مسبلو اتي زتفوس سبعي نتوم ايهود انتايلوم نيرو اتي زحويني اتناي سلاسان شمونتن عمت حتو يزملسه قصاري زفتحيو عراتكا تسكيمكا كيد زبلني ስለዚህ እሱ አዚዙኒ ተዓዚዘ ነዚ ትእዛዝ ፍጽም ዘለኹ ኢሉዎም ነይሩ ንሳቶም ከዓ እዚ ሰንበት ዘይኽብር ስርዓት እግዚአብሔር ዝጥሕስ አይናይ ብምባል እቲ አራትካ ጸውር ዝኣዘዘካ መን ኢሎም ብጣዕሚ ኣዝዮም ኪሪየስ ከም ዝኾኑ ነቲ አራትካ ለኢልካ በቃ ተንሲኻ ኪድ ዝበሎ ንኽሪእዎ ከም ዝተሓንጠዩ ኣብ ሰዓት እቲ ግና ብዙሓት ሰባት ስለ ዝነበሩ ንኢየሱስ እቲ ሰብኣይ ከላልዮ ከም ዘይከኣለ ድሓር ግን ኢየሱስ ኣብ ቤተ መቅደስ ምስረኸቦሞ ኢየሱስ ካብዚ ዝገደደ ኸይረኽበካስ ደጊምካ ኣይትበድል ኢሉ ምስበሎ እቲ ዝፈወሶ ኢየሱስ ምዃኑ ከም ዝፈለጠን ከይዱ ከዓ ነቶም ኣብቲ ዝተፈወሰሉ ዕለት መኒ ኣራትካ ሰንበት ምድሪ ጼርካ ክትከይድ ዝኣዘዘካ ዝበልዎ ኣይሁድ እቲ ዘሕወዮ እቲ ሰንበት ምድሪ ኣራቱ ጼሩ ኸይድ ዝኣዘዞ ኢየሱስ ምዃኑ ከም ዝነገሮም ርኢና ነርና ሎሚ ነጽንዖ ክፍልን በኣር መቐጸልታ ናቱ ኢና ነጽንዕ እቶም ኣይሁድ ኢየሱስ ብሰንበት ነዚ ሰብ እዚ ምፍዋሱ ከይኣክል ብሰንበት ኣራቱ ጼሩ ብማእኸል እቶም ነቲ በዓል ከብዕሉ ዝተኣከቡ ብማእኸል እቶም ሕሙማት ክኸይድ ብምእዛዙ ንኢየሱስ ከሳገግዎን ክቐትልዎን ክደልይዎ ከሎ ኢና ሎሚ ንርኢ ዘለና ኢየሱስ ጎይታይ አይሁድ ንመን ይሰጉ ከም ዘለው ብዘይ ምፍላጦም ንኢየሱስ ክሰግዎን ክቐትልዎን ክደልይዎ ከለው ንርኢ ኢየሱስ ኣብዚ ቅዱሳኔ ኢየሱስ ኣብዚ ዘይግበር ነገር ስለ ዝገበረ ኣይኮነን አይሁድ ዘሳግግዎን ክቐትልዎን ዝደልዩ ዘለው ኢየሱስ ከምቲ ኣብ ላዕሊ ዝረአናዮ ነቲ ሓጋዘ ዘይብሉ ንዘመናት ድማ ተደኒሱ ዝነበረ ሰብ ብምፍዋሱን ነቲ ዝተፈወሰ ሰብ ድማ ኣራትካል ኢልካ ኪድ ብምባሉ እዮም ክቐትልዎ ዝደልዩ ነይሮም سمعوني قدساني يسوس نتي بسنك حمامو ن38 عامت عب عراد دك إسوس نبرسب دحان أنا فوي سكاي لومي جن سنبس لزخونة لومي أبز حديركا صباح تغير كبلو أي كلني حكي ده قدساني مسايد سما معديهم ن38 عامت عب عراد زتدن نسسب ن38 عامت عب عراد زدك أسسب لومي دحان بقى فوي سكاي لومي جن بقى أبز حدر كبلو أي كلني سلامنتاين دحريلنا إذا سبزي ما ننت يسوس لزي فلت مالتي نيسوس زفلت أو نيرو تزخون يسوس كريستوس فلت أو تاني حتى تزخون هالرايلو متعزز نيرو ما ننت يسوس إذا سب عايز يفلتني سلازي يسوس فويسك يتبولون كأمن يتأجمعي مالتي يسوس متسئلو تفويس كاي خان تزبلون عايك قبلوني مغنياتهم بزعبا يسوس زفلت أو نجار يلن نتي
ካብ ኣፍ ኢየሱስ ዝወፅእ ናይ ፈውሲ ቃል ብእምነት ከቕበሎ ስለ ዝኸብዶ ማለት እዩ ብኻልኣይ ደረጃ ድማ ን38 ዓመት ተደኒሱ ንዝነበረ ሰብ ጽቡቕ ጌርኩም ቅዱሳን ይስሙዑኒ ከይሓልፈኩም ብኻልኣይ ደረጃ ድማ ን38 ዓመት ተደኒሱ ንዝነበረ ሰብ ነታ ዝፍወሰላ መዓልቲ ብሓንቀውታ ዝጸባብያ ንዝነበረ ሰብ ንሎሚ ኣብ ዝሕደር ማለት ፈጺሙ ክቕበሎ ዘይክእል ነገር እዩ እቲ ሳልሳይ ዋና ነጥቢ ግን እንታይ እዩ እዚ ሰብ እዚ ማንነት ናይቲ ተንስእ እሞ ኣራት ካል ኢልካ ኪድ ዝብሎ ስለዘይፈልጥ እዚ ሰብ እዚ መሕዋዩ ዝፈልጥ ካብታ ን38 ዓመት ዝደቀሰለ ኣራት ከምቲ ኢየሱስ ዝኣዘዞ ተንስኡ ክኸይድ ከሎ ጥራዩ ኣሜን ዶ እዚ ሰብ እዚ መሕዋዩ ዝፍለጦ ካብታ ኣራት ብድል ኢሉ ጠጠው ክብል ከሎ ጥራዩ ስለዚህ ኢየሱስ ነዚ ን38 ዓመት ተደኒሱ ኣብ ዓራቱ ደቂሱ ፈውሱ ዝጸባበይ ዝነበረ ሰብ ተንስእ ኣራት ካል ኢልካ ኪድ ዝበሎ እቲ ሰቡን ከምቲ ኢየሱስ ዝበሎ ገይሩ ክብርን ሽሙ ይኹን ኣብዚ ንእግረ መንገዲ ሓደ ኣገዳሲ ነጥቢ ተዛሪበ ክሓልፍ ደስ ብለኒ ከምቲ ኣብ ላዕሊ ክብሎ ጸናሕኩ እዚ ሰብ እዚ ብዛዕባ ኢየሱስ ምንም ዝፈልጦ ነገር የለን ነዚ ሰብ እዚ ኣብ ውሽጡ እምነት ኩለድ ዝገበረ እቲ ካብ ኣፍ ኢየሱስ ዝወፀ ናይ እምነት ቃል እዩ ኣሜን እዚ ሰብ እዚ ነቲ ተንስእ ኣራት ካል ኢልካ ድማ ኪድ ዝብል ድምፂ ካብ ኢየሱስ ምስ ሰምዐ ብእምነት ወሲድዎ ብዘይ ምንቅስቃስ ናይቲ ማይ ድማ ብቃል ኢየሱስ ተፈዊሱ ክብሪ ንጎይታ ይኹን ኢየሱስ ኣራት ካል ኢልካ ኪድ ዝበለሉ ምኽንያት ኣለዎ ኣሜን ዶ አንቱም ስምዑ ጎይታ ይባረኩም ኢየሱስ ኣራት ካል ኢልካ ኪድ ዝበለሉ ምኽንያት ኣለዎ ኣብ ቤት ሳይዳ ኢየሱስ ጥራይ ወይ እቶም ሕሙማት ዕውራት ሓንካሳት ድኑሳት ጥራይ ኮኑን ዝነበሩ ፈሪሳውያን ነይሮም ከምታ ኣብ ዝሓለፈ ሰሙን ዝረአናዮ ብዙሓት ሰባት እዮም ኣብቲ ስፍራ ነይሮም እቶም ኣይሁድ ነቲ ኢየሱስ ዝፈወሶ ሰብኣይ መኒ ንሱ ኣራት ካል ኢልካ ኪድ ዝበለካ ኢሎም ምስሓተትዎ ብዙሓት ኣብቲ ከባቢ ስለ ዝነበሩ ኢየሱስ ከዓ ድሕር ኢሉ ስለ ዝነበረ እቲ ዘሕውዮ መን ምዃኑ ክፈልጥ ከም ዘይከኣለ ርኢና ነርና ሓቀይዶ ስለዚ እዚ ሰብ እዚ ኣራቱ ጸይሩ ብማዕኸል እቶም ኣብ ዙርያኡ ፈውስና ተጸባበዩ ዝደቀሱ ሰባት ክሓልፍ ከሎ ሓደ ናይ ኩሎም ኣቃልቦ ብፍላይ ድማ ናይቶም ፈውሶም ዝጸባበዩ ሰባት ብቐሊሉ ይስሕብ እዩ ኣሜን ነቲ ኣራት ጸይሩ ክኸይድ ከሎ በታ ጸይርዋ ዝኸይድ ዘሎ ኣራት እዚ ሰብ እዚ ሓደ ካብቶም ኣብ ጥቃቲ ቀላይ ፈውሶም እናተጸባበዩ ዝድቅሱ ሰባት ምዃኑ ብቐሊሉ ይልለዩ ኣሜን ዶ ስለዚ ብድንገት እዚ ሰብ እዚ ካብ ማእኸሎም ብድልሉ ነታ ንዘመናት ጸይራቶ ዝነበረት ኣራት ጸይርዋ ክኸይድ ከሎ ኣቃልቦ ናይቶም ደለይቲ ፈውሲ ምስሓቡ ዘይተርፍ ኢየሱስ ነዚ ሰብ እዚ ኣራት ካል ኢልካ ኪድ ዝበለሉ ምኽንያት ንዓራቱ ክጸውር ዝገበረሉ ምኽንያት እምበኣር እታ ኣራት እተመሓላልፎ መልእኽቲ ስለ ዘለዋ እያ ኣሜን ነቶም ኣይሁድ እታ ኣራት እያ ስሒባቶም ኣይኮነን እንዲ እቲ ኣራት እትዛረቦ መልእኽቲ ስለ ዘለዋ እያ ኢየሱስ ኣራት ካል ኢልካ ኪድ ኢልዎ ክብሪ ንጎይታ ይኹን ርግጸኛዬ ካብታ ሰዓት ኒንዮ እታ ኣብ ቤት ሳይዳ ትርከብ ቀላይ ዝድቅሳ ሰብ ከም ዘይርከባ ሓቀይዶ ቅዱሳኔ ብዛዕባ እቶም ኣይሁድ ጥራይ ዮሓንስ ለጸሓፈና እምበር ኢየሱስ ናብቲ 38 ዓመት ሓሚሙ ዝነበረ ሰብ ከይዱ ይፈዊስዎ ኣብ ዙርያ እቲ ሰብ እቲ ድማ ብዙሓት ከምኡ ፈውሱ ዝደልዩ ዝመጸ ሰባት ኣለው ስለዚ እዚ ሰብ እዚ ብድንገት ተንስኡ ክኸይድ ከሎ ከመይልካ ተፈዊስካ ምባሎም ዘይተርፍ እዩ እቶም ዝሰምዑኻ ደድሕር ኢየሱስ ሙግያዮም ዘይተርፍ እዩ ስለዚ ኢየሱስ ኮነ ኢሉ ሰባት ኣቃልቦኦም ናብ ፈጣሪኦም መታን ክገብሩ ኢሉ እዩ ነዚ ሰብ እዚ ኣራት ካል ኢልካ ኣራቱ ዓልኢሉ ክኸይድ ኣዚዝዎ ክብሪ ንጎይታ ይኹን ኣሜን ኣሜን ሃሌሉያ እዚ ነገር ዘይሐጎሶም ኣይሁድ ግና ነቲ ዓሉ ክብልዎ ዘይክእሉ ተኣምራት ኢየሱስ ብምግባሩ ብሰንበት ኣብ መኻንዮም ከሳግብዎን ክቐትልዎን ክደልዩ ከለዉ ኣብዚ ንርኢ ማለት እዩ ኣነ ነዚ ቃል ከንብቦ ከለኹ ቅዱሳን ፍቕሪ ኣምላኽ
ምሕረት ኣምላኽን ናይ እግዚአብሔር ትዕግስቲ ክሳዕ ክንደይ ዓብ ከም ዝኾነ የርኤ ሓቀይዶ ቅዱሳን እዞም ንኣምላኽ ደው ዝበሉ ዝመስሎም እዞም ንኣምላኽ ዝቐንዑ ዝመስሎም ዘሎ ኣይሁድ ንኣምላኽ ይጻረሩ ከም ዘለው ሰዓን ምፍላጦም አንጻር እግዚአብሔር ክኸዱ ከለው ንርኢ ኣብ ክንድቲ ጎይታ ዝገበሮ ዘሐጉሶም ኣብ ክንዲ ምስቲ ጎይታ ዝበጽሖ ሓዎም ኮይኖም ንእግዚአብሔር ዘመስግኑ እቲ ንሓዎም ዝኾነ ነገር ከም ምንም ከይቆጸሩ ሰንበት ተሳዒሩ ኢሎም ከዕገርግሩ ከለው ንርኢ ብዙሓት ክርስቲያናት ከም ዘለው ኣሕዋቶም እግዚአብሔር ክበጽሖም ከሎ ዘይሕጎሱ ስምዑኒ መጽሓፍ ቅዱስና ሰብ ምሰብ እንተ ተባዓሰ ሰብ የተዓረቆ ይብል ጽቡቅ ጌርኩም ስምዑኒ ቅዱሳን ሓቀይዶኹም ነዛ ጥቕሲ ግን ደሌሲ ኢነያ እዛ ጥቕሲ ኣበይ ከም ትርከብ መን ይዝፈልጣ ሰለሞን ዝጸሓፎ ማለት እዩ ሰብ ምሰብ ተተባዓሰሲ ሰብ የተዓረቆ ይብል ሰብ ምስ ፈጣሪኡ እንተ ተባዓይሱ በዓሉ እንተ ዘይተዓሪቆ መን ከተዓረቆ ይኽእል ይብለና ሓቀይዶ ቅዱሳኔ ሰባት ምስ መን ገጢሞም ከም ዘለው ንመን እዞም ሰባት ሪእኹሞም ኣለኹም እዞም ሰባት ምስ መን ገጢሞም ከም ዘለው ንመን የሳጉጉን ንመን ክቆትሉ ይደለው ከም ዘለው ከይፈለጡ ምስቲ ከተዓረቆም ኢሉ ዝመጸ ፈጣሪኦም ክበኣሱ ከለው ንርኢ Thank you Peter አይገርመኩም ቅዱሳን ኢየሱስ ክርስቶስ መተዓረቀ ኮይኑ ይመጽዩ ከተዓረቀና ኢሉ ይመጽዩ እዞም ሰባት ከተዓረቆም ኢሉ መተዓረቀ ኮይኑ ዝመጸ ጎይታ ከሳድድዎ ከለው ንርኢ መጽሐፍ ቅዱስና ኣብ ካልኣይ ቆሮንጦስ ዞም ኣሕዋትና ክንብቦ ጸንሑ ምእራፍ 5 ካብ 17 ክሳብ 21 ተባረኹ ለይ ቅዱሳነይ ከምዚ ይብል ስለዚህ ሓደ እኳ ብክርስቶስ እንተኣዲ ንሱ ሓድሽ ፍጥረት እዩ እቲ ቡሉይ ሓሊፍ እንሆ ኩሉ ሓድሽ ኮይኑ እዚ ኩሉውን ካብቲ ባዕሉ ብክርስቶስ እተዓረቕና ኣገልግሎት ዕርቁን ዝሃበና ኣምላኽ እዩ ማለት ኣምላኽ ንዓለም ምስ ርእሱ ከዓርቃ ከሎ ኣብ ክርስቶስ ነበረሞ በደሎም ኣይሓዘሎምን ኣባናኻ ቃል ዕርቂ ኣንበረ ስለዚህ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ በኣና ገይሩ ይምዕዳሎ ንሕና ብኡኡ ጽድቂ ኣምላኽ ምእንቲ ክንከውን ነታ ሓጢአት ዘይፈለጠ ኣብ ክንዳና ሓጢአት ገበሮ ምስ ኣምላኽ ተዓረቁ እናበልና ኣብ ክንዲ ክርስቶስ ኮይና ንልምነኩም ኣለና ይብል سمعنا قدساني እግዚአብሔር ምስ ደቂ ሰባት ከዕረቕ ኢልዩ ሰብ ኮይኑ ናብ ዝምድር መጽዩ ኣይኮነን ዲዩ ተባረኹ ለይ ቅዱሳን ዳሕራይ ክትቡን ይኹም እትጠቕሲ ሓቀዶ ቅዱሳን እግዚአብሔር ምስ ደቂ ሰባት ከዕረቕ ኢልዩ ሰብ ኮይኑ ናብ ዝምድር መጽዩ እንተኾነ ደቂ ሰባት እዚ ስለ ዘይተረድኦም መዓልታዊ ምስ ፈጣሪኦም ክበኣሱ ከለው ንርኢ አይሁድ ነቲ ምስ አቦ ከተዓረቕ ዝመጸ ኢየሱስ የምንበዓር ዘሳጉጉውን ከቆትልዎ ዝደልዩ ዘለው አይሁድ ሰዓን ፍልጠት ነቲ ምስ ፍጥረት ዕርቂ ደልዩ ዝመጸ ኢየሱስ ምስቲ እንኮናይ ዕርቂ መንገዲ ዝኾነ ኢየሱስ ክበኣሱ ከለው ንርኢ ከምቲ ግቡእ ኢየሱስ ይኽበኣሶምን ክሰጎምን ዝግብኦ ነይሩ ሓቀይዶ ንሱ ግን ዙፋኑ ሓዲጉ ዝመጸ ዕርቂ ደልዩ ስለ ዝኾነ ሱቅ ምህረቱ አባቶም ንሱ ግን ዙፋኑ ሓዲጉ ዝመጸ ዕርቅድሊ ስለ ዝኾነ ምህረቱ ኣብቶም ሰጎግቱን ኣብቶም ክቆትልዎ ዝደልዩ ከእዝዝ ከለው ኢና ኣብዚ ንርኢ ዘለና ኢየሱስ ኣብ ዮሓንስ 10:10 ብዛዕባ ዳቢሎስ ክዛረብ ከሎ እንታይ ኢሉ ቅዱሳነይ ጽቡቅ ጌርኩም እስከ ሰምዑነ ከም ዘለኹም ክፈልጥ ይደሊ ኣለኹ ኢየሱስ ክርስቶስ ኣብ ዮሓንስ 10:10 ብዛዕባ ዳቢሎስ ክዛረብ ከሎ እንታይ ኢሉ ዳቢሎስ እንታይ ኢሉ ነጊሩና ዳቢሎስ ሰራቂ ቀታሊ ሓራዲ ከም ዝኾነ ተዛሪቡ ሓቀይዶ እዞም ንኢየሱስ ዘሳጉጉውን ክቆትልዎ ዝደልዩ ዘለው እምበኣር ኣገልገልቲ እግዚአብሔር ዘይኮኑስ ኣገልገልቲ ዳቢሎስ እዩ ንሓዉ ዘሳድድ ኣገልጋሊ ዳቢሎስ እዩ ናይ ዳቢሎስ ባህሪ ዘንጸባረቕ
እዞም ሰባት ወይ ድማ ኣብ ልዕሊ እዞም ሰባት ኣብ ልዕሊ እዞም ንኢየሱስ ዘሳጉጉ ዘለዉ ሰባት ዝረአይ ዘሎ ናይ መን ባህሪ እንድሕር ኢልኩም ናይ ኣቦኦም ባህሪ ጽቡቕ ጌርኩም ስምዑኒ ሎሚ መንፈስ ቅዱስ በዚ ቃል ገይሩ ዝፍውሰና ሰባት ኣሎ እቲ ኣብ ህይወት እዞም ኣይሁድ ዝረአይ ዘሎ ባህሪ እግዚአብሔር ዘይኮነስ ባህሪ ዲያብሎስ እዩ እቲ ጽቡቕ ናይ ሰባት ዘይደሊ ቀታሊ ዲያብሎስ ጥራይ ኣብዞም ኣይሁድ ንሪኦ ዘለና ባህር እምበኣር ናይ ዲያብሎስ እዩ እቶም ኣብ ህይወትና ዝረአዩ ስምዑኒ ጽቡቕ ጌርኩም ፍረታት ምንጮም ካበይ ምዃኖም ብቐሊሉ ክንፈልጦም ንኽእል ኢና ሓቀይዶ ትሰማምዑ ዲኹም بفريقهم كتلاليهم يخم خويلو يسوع كريستوس سلازي أتوم أبي وطنا زرعايو من فريتاتي من أم كابي كم زخونو بقليلو خنفلت أم نخلينا ويتا يسوع كريستوس بعلو أماتيوس شوعات كاب عصر تحمشتك ساعة إسرا خمزيلو له كاب نبيات حسود تتأنقو بوشت أم زمن تلو تخالو كنصهم سي كدانا باق تخدينهم يوم زموتهم بفريقهم كتلاليهم يخم كاب إشوق دويني انتب كاب تخرباس بلس كومو خس تصبقهم تصبق فري فري تخفوهم كفو فري فري تصبقهم كفو فري كفري ويس كفوهم تصبق فري كفري أيكون اللونيو تصبق فري زي فري زبالة كلهم يقرص نبحاود ما يدر باي انبقر بفريقهم كتلاليهم يخم إلو قالو يسوع كريستوس بقالو كاب ماتيو شوعته كاب 15 ساعة إسرا سمعنا قدساني فرني حدا زرق وتصيتي حق إيده قدساني حدا زرقي نفر نخبتصه ككم عينتو جيزي وصدي اتفرا اتزرق انتاي مخانو يزغلصلنا منفس قدس بزغرم منغدي نزخفل زميروني فرينايو من مخانا زغلصلنا فرينايو من مخانا نايمن مخانا زغلصلنا فرينا ملليو فرا ملليو يسوس بعليو عبزخنا نبوت صنحنا خفلي بفريقهم كتلاليهم يخميلونا حقيدو مستي نحقي غوندي انت تطابيقنا وينخنا فرينا معناتهم كويني تراي سلازقنطام مالتي ويتا يسوس نتوم ناتو زخونو كمكر كولون تايلو كاب نبيات حاسوت تتنقو بوشتوم زمنطلو تخوالو خنسومسي كدانا باقي تخدينم يم زمصخوم مسبلن تايلو تخوالو مخانوم بمرعاي كتفلطو واي تخولون يخم مغنياتهم تمساسيلوم سلازلو نبقع مخانو نتخلا دما تخلا مخانو اتنكو تفلطلو منغدي حدا ينسو خا بفريومي ابقع نبقع بحرنبر ناي تخلا بحر خطري اي تخلنيها حق ايدو ات تخلا نغيزيو خم بقع نبقع بحر خري كفتن يخلي انت خونا ماننتو سلازي خونا ات حقኛ ماننتو مغحادو ايترفني يسوس نزي ነገር እዚ ኣብዚ ቃል እዚ ዝዛረበና ዘሎ بفريقهم كبلنا خلو كنفلطو زلنا انتايو بتدغاوي ነገራቶም ሪኢና ክንፈልጦም ንኽእሊና ማለት ጥራይ ኣይኮነን ቅዱሳን ምክንያቱም ከምቲ ኣብ ላዕሊ ዘንበብናዮ እቶም ተخالو ቆርበት በግዕ ተኸዲኖም ተመሳሲሎም እዮም ዝመጹ በቲ ብደገ ንሪኦ ነገር ክንርኢ ኾለና በግዕ መስሉና ኹሎም በግዕ ዝመስሉና ክሳዓተ ሓቀኛ ማንነቶም ዝጋሓድ ጥራይ استخلا بقع مسيلو مستناباقع تمساسيلو نويح كسقوم سلازيكال اتباحريو مقهادو اي ترفن كم تكاب اشوق وينخ انتاب زيكال كم تكاب اشوق زغنتاب كومون كاويني زغنتاب اتحق انيا مننتنا مقهادو زي ترفيو يسوس ابززب لنا زالو قويتا يسوس اب يوحنس شمون تربع 44 نزوم ايهود كمزيلو ومنيري نسخاتكم كابت أبوهم ديابيلوس يخم تمنيت أبوهم كتقبرون تدليو اللهم نسو كم مجمر تاقتال نفسي مو حكي أبوس لزيلبو
ኣብ ሓቂ ኣይጸንዐን ሓሶት ክዛረብ ከሎ ካብ ርእሱ ዝዛረብ ሓሳዊ እሞ ንሓሶቱን ኣቦ ኣይልዎም ነይሩ ሓቂ ቅዱሳን ዲያብሎስ ቀታሊ እዩ ዲያብሎስ ሓሳዊውን እዩ ስለዚህ ክንሕሱ ከለና ናይ መን ባህሪና ነንጸባረቕ ዘሎና ናይ ዲያብሎስ ባህሪና ነንጸባረቕ ዘሎና ኢየሱስ ንዲያብሎስ ክገልጾ ከሎ እንታይ ኢልዎ ንሱ ካብ መጀመርታ ቀታሊ ነፍሲ እዩ ንሓሶቱን ኣቦ እዩ ብምባል ገሊጽዎ ኣሎ አቦ ማለት ቅዱሳን አቦ ማለት ምንጭ ናይ ሓደ ነገር ማለት እዩ ናይ ሓደ ነገር ምንጭ ማለት እዩ ስለዚህ ኩሉ ዓይነት ሓሶት ምንጩ መን እንድሕር ኢልና ዲያብሎስ እዩ ኣነ ንስኻትኩምን ተማዓልቲ ኣምላኻዊ ባሕሪ ክንከውንና ተጸዊዕና ነዚ ኢና ተመዲብና ኣብ ህይወትናውን ክንጸባረቕ ወይ ኣብ ህይወትና ክንሪኦም ዝግቡኡና ባህሪታት ኣምላኽ ጥራይ ክኸውን ዘለዎ ካብዚ ክፍሊ ክንሪኦ ዝደልዮ ነገር ሓደ ነገር እዩ እዞም ሰባት ንኣምላኾም ዘገልግሉ እንዳመሰሎም እዩ ኣገልገልቲ ዲያብሎስ ኮይኖም ኮፍ ኢሎም ዘለው ጽቡቕ ጌርኩም ስምዑን እዞም ሰባት ንመን ኢኹም ተገልግሉ ንመን ኢኹም ቀኒኢኹም ንኢየሱስ ተሳጉግዎ ዘለኹም እንድሕር ኢልናዮም ንኣምላኽና ንእግዚአብሔር እዮም ዝብሉ ካይተፈለጦም ግን ናይ መን ኣገልገልቲ ኮይኖም ተሪፎም ኣገልገልቲ ዲያብሎስ ኮይኖም ተሪፎም ክራእዩ ከለው ንኣምላኽ ዝቐንዑ ፍቕሪ ኣምላኽ ዘለዎም ዝመስሉ ንሶም ንባዕሎም ተተሓቲቶምን ኣገልገልቲ እቲ ህያው ኣምላኽ ኢና እዮም ዝብሉ ብተግባር ክራእዩ ከለው ግና ኣብቲ ቤት ኣምላኽ ኮይኖም ንኣምላኽ ዘይኮነስ ንዲያብሎስ እዮም ዘገልግሉ ሓደ ነገር ከመሓላልፍ ደልየ ዘለኹ ዲያብሎስ ኣበይ ኣሎና ኣይግድሶን ቤተክርስቲያን ሓሉ ኣብ ዓለም ሓሉ ኣብ ዝሓለኻ ሓሉ ክጥቀመልካ ይዝደሊ ዲያብሎስ ኣበይ ኣሎና ኣይግድሶን ዝገበረ ገይሩ ንብረቱ መጠቀሚ እዩ ክገብረና ዝደሊ ስለዚህ ሎምስከ ነፍስና ንፈትሻ ኣብ ቤት ኣምላኽ ኮይና ንመን ኢና ነገልግል ዘሎና ኣብ ቤት ኣምላኽ ስለ ዘሎና ኣብ ዝተፈላለዩ ናይ ኣገልግሎት ክፍልታት ስለ ዝተዋፈርና ንእግዚአብሔር ነገልግል ኣሎና ማለት ኣይኮነ ገሌና ስለ ዝዘመርና ገሌና ስለ ዝሰበኽና ገሌና ካል ዓይነት ኣገልግሎት ስለ ዘገልገልና ነቲ ሰማይን ምድርን ዝፈጠረ ኣምላኽ ብቕንዕና ብቅድስና ከምቲ ንሱ ዝደልየና ኮይና ነገልግላልና ማለት ኣይኮነ ከምቲ ኣብ ላዕሊ ክብሎ ጸናሕኩ እዞም ሰባት ነታ ቤተ መቕደስ ቀጥ ኣቢሎም ዝሓዝዋ ንሳቶም እዮም ሓቀዶ ኢየሱስ መጽኡ ማንነቶም እንተ ዘይገልጾ ነይሩ ማንም ሰብ ብዛዕባ ዞም ግቡዛት ፈሪሳውያን ኣይምፈለጠን ነይሩ ሓቀዶ እቲ ብርሃን ዝኾነ ኢየሱስ ክርስቶስ መጽኡ ነቲ ጸልማት ዝኾነ ህይወቶም ተዘይገልጾ ነይሩ ኣይምተፈልጡን ነይሮም man of God እና ተባህሉ ምነበሩ ነይሮም ኢየሱስ ምስ መጸግና እዞም ብጽድቆም ዝምክሑ መን ከማና ዝብሉ ዝነበሩ አይሁድ መንነቶም ብግልጽ ኮፍ አቢሉ ኣብ ፋይል ናይ እግዚአብሔር ከም ዘየለው ክነግሮም ኮሎ ኢና ንሪ ካብዚ ከምዚ እግዚአብሔር ይድሕነና መልአክ ግንጽል አቢሉሲ ሽምካብት ናይ ህይወት መዝገባ ይተረኽበን ክብለካስ ኣይሕዝን ጎይታ ኢየሱስ ክርስቶስ ምስ ተገልጸሲ ከቶ አይፈለጥኩ ኻን ክብል አይሕዝን بفرينا نايمن مخوانا نفلتينا سلازي لومي من أبانا خوينو يعي خمزلو نمرمر نرأسنا نفتش نحاوخا نحفتخا ناتسألأخا سبات مسابات النات أوسكا عقل قالي قويتها خنبل عين خقلنينا لومي اتي تسألئي بعسي كركر كأني أبيت أملاخ زبزح سلمنتا يندحر إلنا أبيت أملاخ سلزلنا ديابيلو زتك أملنا سلزي مسلنا بمنفذ زين الملالس اندحر كوينا نايقد ديني تمني السقا تمني ديابيلوس كنفتسم لومي قويتان ننفسو كفنا مستوى عليها بنا اسكا لومي معالتي سي بزقات أمي نهيوتنا دوينا نرأيا مسني حق قندي دينا تطابقنا زلنا ولاس كابتنا حق قندي لقيقنا ينا زلنا
ጎይታ ኢየሱስ አባይ ጽንዑ ይሉና ስምዑን ጽቡቅ ገርኩም ጎይታ ኢየሱስ አባይ ጽንዑ ይሉና ስለዚህ አቡ ምጽናዕናትና ጉዳይ ደግሜ ደኹብሎ ጎይታ ኢየሱስ ክርስቶስ አባይ ጽንዑ እዩ ይሉና ስለዚህ አብኡ ምጽናዕናትና ጉዳይ አባይ ጽንዑ ምስበለ እዩ አነውን አባኻትኩም ዝበለ ክሳዕ አብኡ ዘይጸናዕኻ እሱ አባኻ ክጸንዕ አይክልን አባኻ ይዙሰን ኩሉ ውሳነ ኣብ ኢድካ ይዘሎ አባይ ጽንዑ አነውን አባኻትኩም ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን አባይ እንተዘይጸናዕኹም እንታይሉ አባይ እንተዘይጸናዕኹም ከምኡ ኢኹም እቲ ጉንዲ ወይኒ ኣነ ጨናፍር ከኣንስኻትኩም ኢኹም ብጀካይ ሓንቲ እኳ ክትገብሩ ይትኽእሉን ኢኹም እሞ እቲ አባይ ዝጸንዕ ኣነውን ኣብኡ እቲ አባይ ዝጸንዕ ኣነውን ኣብኡ ንሱ ብዙሕ ፍረ ዝፈሪ አባይ ዘይጸንዕ ዘበለ ከም ጨርፈን ንወጻኢ ተደርቢዩ ይነቅጽ ኣኪቦም ናብ ሓዊ ድርቢዎም ይነድድ አባይ እንተጸናዕኹም ቃለይውን አባኻትኩም እንተሓደረ እትደልይዎ ዘበለ ትልምኑ ሞ ይኾነልኩም ብዙሕ ፍረ ተፈሪኹም አቦይ በዚ ይኸብር ደቀ መዛሙርቶይን ክትኮኑ ኢኹም ይብለና በዮሐንስ 15 ካብ 4 ክሳብ 8 ኣብዚ ክነንብቦ ጸናሕና ጥራይ አባይ ጽንዑ አባይ እንተጸናዕኹም ዝብል ሓሳብ 6 ጊዜ ተደጋጊሙሎ ቅዱሳን that much ኢየሱስ ክርስቶስ serious about this 6 ጊዜ ደጋጊሙ ተዛሪቡናሎ ኣብቲ ጉንዲ ከይጸናዕኻ እቲ ጉንዲ ዘፍርዮ ክተፍሪ ወይ ፍረ ናይቲ ጉንዲ ኣባኻ ክረይ ኣይክእልን እዩ ካበይ ከተምጾ ኣብቲ ጉንዲ ምጽናዕናዩ ብዙሕ ፍረ ክነፍሪ ዝገብረና ቅዱሳን ጎይታ ኢየሱስ እዩ በዓሉ ነዚ ቃል ዝተዛሪብዎ ጳውሎስ ኣይኮነ ጴጥሮስ ኣይኮነ ጎይታ ኢየሱስ ክርስቶስ በገዛ አንደበቱ ዝተዛረበ ቃል ስለዚህ አጸብቅና ነተክሮሉ ይግባአና አባይ ጽንዑ አነውን አባኻትኩም ክብል ኮሎንታይ ማለት እዩ ክሳ አባይ ዝጸናዕኹም አነውን አባኻትኩም ክጸንዐ እቲ ምጽናዕን ዘይምጽናዕን አባና ከም ዝውሰን እዩ ዝኽፍል ዝነግረና ንሕና ክርስቶስ ክንጸንዕ ኾለና ንሱን አባና ሽዑ ብዙሕ ፍረ ነፈሪ ማለት እዩ ካቡ ወጻኢ ኮይና ናይ ጎይታ ፍረ ክነፈሪ ኣይንኽእልና that's why ብዙሕ ፍረ ኣብ ቤተ ክርስቲያናት ዘይንርኢ ዘለና ምስቲ ጉንዲ ዝተጣበቐ ሰብ ክፈሪ ናይ ግድን ሓቀዶ ቅዱሳን እታ ምጽናዕ ትብል ቃል ወሳኒት እያ እቲ ኣብቲ ጉንዲ ምጽናዕና እዩ ፍረ እቲ ጉንዲ ክንፈሪ ዝገብረና ኣብዚ ኢየሱስ ንነፍስ ወከፍና ንርእስኹም ኣይትጠብሩ ንርእስኹም ኣይትዕሽውዋይ ዝብለና ዘሎ ሎሚ ሓደ እዋን ኢየሱስ ብዙሓት ሰባት ናብኡ ምስተኣከቡ ብዛዕባ ሓደ ዘርአን ብዛዕባ ስርናይን ክርዳድን ኣብ ማቴዎስ 13 ምሂርዎም ነይሩ ትዝክርዎ እንድሕር ኮይንኩም ኣነ ደልያ ዘለኹታ ብዛዕባ ስርናይን ክርዳድን ዝመሃራ ትምህርቲ እያ ነዚ ክፍሊ እዚ ኣብ ማቴዎስ 13 ካብ 24 ክሳብ 30 ከይድና ክነንብብ ኮለና ከምዚ ይብል ካልእ ምስላ ድማ ከምዚሉ መሰለሎ መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብኣያ ትመስል እቶም ሰብ ደቂሶም ኮለው ጸላኢ መጸ ኣብቲ ማእኸል ስርናይ ድማ ክርዳድ ዘሪኡ ኸደ ቆጽሉ ምስፈረየን ፍረ ምስፈረየን ድማ ሽዑ እቲ ክርዳድ ተራእየ ነቲ በዓል ቤት ግዛኣቱ መጽዮም ጎይታይ ኣብ ግራትካ ጽቡቕ ዘርኢዶ ዘርኢኻ ይነበርካን እዚ ክርዳድ ደኣ ካበይ መጸ በልዎ ንሱ ኸኣ ነዚስ ጸላኢ ዝገበሮ በሎም እቶም ግዛኣቱ ድማ ከድና ክንዓርዮ ትፈትይኻ በልዎ ንሱ በሎም ኣይፋልኩምን ክርዳድ ክትዓርዩ ከለኹምሲ ምስኡ ስርናይ ከይትምህቡ ክሳዕ ቀውዒ በሓደ ይዕበዩ ሕደግዎም ብጊዜ ቀውዒ ኸኣ ንዓጻዶ ቅድም ነቲ ክርዳድ ረይዎ ክነድድ ድማ በብንዳእቲ ሰርዎ ነቲ ስርናይ ግና ኣብ ቆፎ ኣክብዎ ክብሎም ኢሉ ኣብዚ እንታይና ንርኢ ዘሎና ሓደ ሰብ ኣብ ግራቱ ጽቡቕ ዘርኢ ከም ዘርአን
እቶም ሰብ ደቂሶም ከለው ከዓ ጸላኢ መጽዩ ኣብቲ ማእኸል ስርናይ ክርዳድ ዘሪኦ ከም ዝኸደን እቶም ኣብ ትግራት ዝተዘርኡ ስርናይን ክርዳድን ድማ ክልቲኦም ናብ ፍረ ምስ በጽሑ እቶም ጉዙኣት ናብ ጎይቶኦም መጽዮም ከመይልዩ ኣብቲ ጽቡቕ ዘርኢ ዝዘርኣናሉ ግራት እዚ ክርዳድ በቂሉ ኢሎም ከም ዝሓተትዎን እቲ ዋና ግራት ድማ ነዚ ጸላኢ ከም ዝገበሮን ጸላኢ ከም ዝገበሮ ከም ዝነገሮምን እቶም ጉዙኣት ድማ ነቲ ክርዳድ ክነኣሪዶ ተፈቲኻ ምስ በልዎ ደሓን ኣይፋልኩምን ክርዳድ ክትኣሪ ከለኹም ሲ ምስ ስርናይ ክትምህው ስለ ዝኾንኩም እንታይ ኢሎም ክሳዕ ቀውዒ በሓደ ይዕበዩ ሕደግዎ ከም ዝበሎምን ብግዜ ቀውዒ ነቶም ዓጻዶ ቀድም ነቲ ክርዳድ ረይዎ ክነድድ ድማ በብንዳኣት እሰርዎ ነቲ ስርናይ ግና ኣብ ቀፎ ይኣክቦ ክብሎም ከም ዝበሎም ኣብዚ ንርኢ ኣለና ካብዚ ክፍሊ እንታይ ከሪአኩም ደሊ ቅዱሳን እቶም ግዙኣት ክሳዕት ዝተዘርአ ክርዳድ ምስቲ ስርናይ ዝበቁል ነቲ ክርዳድ ፈጺሞም ኣይላለይዎን ኣለኹም ዶ ምሳይ ክርዳድ ከም ዝተዘርአ ኣብቲ ግራሲ መዓስዮም ፈሊጦም እስከ ንገሩኒ ክዝራእ ከሉ ኣይፈለጡን ክርዳድ ከም ዝተዘርአ ኣብቲ ግራት መዓስዮም ፈሊጦም እንድሕሪልና ምስ በቆለ ምስ ፈረየ ናብ ፍረ ምስ በጽሐ ምስ በቆለ ጥራይ ዘይኮነስ ምስ ቆጸለ ዘይኮነስ ናብ ፍረ ምስ በጽሐ ኣብቲ ግራት ዝተዘርኡ ሕማቕን ጽቡቕን ዘርኢ ቆጽሉ ምስ ፈረየን ፍረ ምስ ፈረየን እዞም ሰባት ነቲ ስርናይን ነቲ ክርዳድን ክፈልይዎ ክኢሎም ክሳዕ ፍረ ዘፍርዩ ግና ነቲ ስርናይን ነቲ ክርዳድን ፈላልዮም ክፈልጥዎ ኣይከኣሉን ነይሮም ስለዚ ከዓ ጎይታ ብፍሪኦም ከተላልይዎ ይኹም ዝበለና ቅዱሳን ከምቲ አንቶበይ ዝበልክዎ ፍረ መግለጽ መንነት እዩ እዚ ክርዳድ እዩ እዚ ድማ ስርናይ ክብሉ ዝኽኣሉ በቲ ፍረ ናብ ፍረ ምስ በጽሐ እዩ እቶም ጉዙኣት ነቲ ክርዳድ ምዃኑ ኣላለየሞ ነዚ ሁሉ ክዛረብ ዝደረኸኒ እንታይ እንድሕር ኢልኩምኒ እቲ ኣብቶም ኣይሁድ ዝረአ ባሕርቲ ነምልኾ ኣሎና ኢሎም ዝብሎ እግዚአብሔር ዘይኮነስ ባሕሪ ዲያብሎስ ከም ዝኾነ ንምርኣይን ንሕና እውን በዚ ቃል ንህይወትና መታን ክንፍትሻ ብምባል ኣሜን ወሲኸ ክዛረበሉ ዝደልዩ ነጥቢ እንታይ እዩ ሓደ ሰብ ካብ መሬት ተላዒሉ ንሓደ ሰብ ንኽቐትሎ ኣይለዓልን ሓቀይዶ ካብ መሬት ተላዒልኩምሲ ካብ መሬት ተላዒልካ ዶ ንሓውኻ ትቐትሎ ትደሊኻ ካብ መሬት ተላዒልካ ዶ ንዝኾነ ሰብ ትቐትል ኢኻ ኣይትኽእልን ኢኻ ንኣብነት ንቃኤል ተወሲድናዮ ንኣቤል ክቐትሎ ስለ ዝደለየ ይኮነ ንኣቤል ቀቲልዎ ሓቀይዶ ቅዱሳነይ ቃኤልሲ ንኣቤል በቃ ስኢሉ ክቐትሎ ስለ ዝደለየ ይኮነን ቀቲልዎ ንኣቤል ክቐትሎ ዝገበሮ ወይ ኣቤል ናብ ሞት ዘብጽሕ በደል ስለ ዝበደለ ይኮነን ቃኤል ንኣቤል ቀቲልዎ ቃኤል ንኣቤል ስለምንታይ ቀቲልዎ እንድሕር ኢልና ወይ ምክንያት መቕልጠልዩ እንታይ እንድሕር ኢልና ቃኤል በኣቤል ስለ ዝቐንዐ ቅንእዩ ንቃኤል ንሓው ከም ዝቐትሎ ገይርዎ እግዚአብሔር ነዚ ናይ ቀንዒ መንፈስ ነዚ ናይ ቃኤን መንፈስ ካብ ክርስቲያናት ይቦንቀሶ in Jesus mighty name አሜን እግዚአብሔር ናብ ኣቤልን ናብ መስዋዕቱን ብምርአዩ ናብ ቃኤልን ናብ መስዋዕቱን ብዘይ ምርአዩ ቃኤል ባሕው ቀንዑ ኩቱር ቅንዒ ድማ ንሓው ከም ዝቐትሎ ገይርዎ ስለዚ ዞም ኣይሁድውን ንኢየሱስ ክቐትልዎ ዝደልዩ ዘለው ኢየሱስ ናብ ሞት ዘብጽሕ በደል ስለ ዝበደለ ኣይኮነን ክቐትልዎ ደልዮም ዘለው እቲ ምንጭ ቅንዒ ናብ ዝንበሎ ናብቲ ንበሎ እቲ ምንጭ ቅንዒ ሓደ ሰብ እንድሕር ቀኒኡ እቲ ጽቡቕ ዘበለ ናይ ሰብ ኣይራእዩን ሓቀይዶ ቅዱሳን እቲ ንጸልኦ ሰብ ወይ ድማ እቲ ዝቐንዐሉ ሰብ ጽቡቕ ተገበረ ዋላ ዝኾነ ነገር ተገበረ ጽቡቕናቱ ኣይራእይካን ብቕንዒ ዝኣወረ ዓይኒ ጽቡቕ ነገር ክርኢ ኣይክእልን እዩ ካብ ቅንዒ ተበጊሶም እዮም እምበኣር እዚኦም ኣይሁድ ክቐትልዎን ኢየሱስ ደልዮም ዘለው ተጣበቕቲ ኣምላኽ ስለ ዘይኾኑ ይኮነን ንእግዚአብሔር ኣምላኽ ዘይፈልጥዎ ኮይኖም ኣይኮነን እግዚአብሔር ስርዓታቱ እንድሕር ኣፍሪስካሲ ፈልጥዎ እዮም ኣብ ብሉይ ኪዳን ከመይ ዓይነት ኣምላኽ ምዃኑ
እግዚአብሔር ንርእሱ ዘኽብር አምላኽ አሜን እግዚአብሔር ናይ ባዕሉ ዋርዲያ እዩ እግዚአብሔር ይመስገን ራሱን የሚያስከብር አምላክ ነው ሃሌሉያ እቲ ንሳቶም ክገብሮ ዘይክእሉ በትንሳቶም ግም ዘይሃብዎ ቦታ ዘይሃብዎ ኢየሱስ ይግበር በመንባሩ ናይ ኢየሱስ መስዋዕቲ ከም ናይ አቤል መስዋዕቲ ኣብ ቅድም እግዚአብሔር ተቀባልነት ስለዝረኸበዩ አይሁድ ነቲ አቦ ብኡዝ ሰመርኩ ፍቱ ወደይ ንዕኡ ስምዕዎ ኢሉ ካብ ሰማይ ዝመስከረሉ ኢየሱስ ከኦትልዎ ላዕልን ታሕትን ዝብሉ ዘለው نحاونا خمس سلاد እግዚአብሔር يحلونا እግዚአብሔር ሎምን ነፍስ ወከፍና ይደግፈናን ይርዳአናን ቤተ ክርስቲያን ፍተውዋ ጽልእዋ አነ ክነግረኩም ቤተ ክርስቲያን ብዙሓት ቀተልቲ ሓቂፋት ጓዓዘላ ሰለንታይ ማለት ካዩ ትብሉት አይትሰአኑን ይኹም መጽሐፍ ቅዱስና እቲ ነሐው ዝጸለቀታል ነፍሲ ዝብለና حقيدو مصحف قدوس اتنحاو زصلق قتال نفسي زبلنا مصلع جبن مسيلو زي رايهم بزوحات كريستيانهم انا نزي ايفوتوني نزي ايفوتواني زبلو مصحف قدوس نتوم نحواتنا نحاتنا نصلق قتلت نفسي زبلنا بمقتال وانجل تحتتينا لوم እግዚአብሔር ቀልጥፍና ክንሳሕ እግዚአብሔር ይደግፈና نحنا نأحواتنا نحاتنا ጥራይ ዘይኮነ ክነ ፍቅር ተዓዚዝና ጽቡቅ ገርኩም ስምዑኒ نحوها ጸላይ ተፈቀለልካን ከነጭራሹ نحنا نأحواتنا نحاتنا ጥራይ ዘይኮነ ክነ ፍቅር ተዓዚዝና ንጸላእትና ካይተረፈ ከም ነፍስና ክነ ፍቅርና ተዓዚዝና እዚ ማለት እንታይ ማለት እዩ አምና እግዚአብሔር መንግስት ጽቡቅ ገርኩም ስምዑኒ ንዓይ ዝትጸልኡ ኸማና ይትሰአኑን ይኾይኹም ትኾን አምና እግዚአብሔር መንግስቲ ኣብቲ ኢየሱስ ዝንጉሳ ዝኾነ ዘለዓለማዊት መንግስቲ ጽልእ ዝበሃል ቋንቋ የለን ማለት እዩ አሜን ኣብቲ ንሕና እንነብረሉ መንግስቲ ኣብቲ እግዚአብሔር መንግስቲ ጽልእ ዝበሃል ቋንቋ የለን ቃኤል ነሐዊ ይቀትሉ አይሁድን ከምኡ ነሐውም እዮም ዘሳጉጉን ክቆትልዎን ዝደልዩ ዘለው ነእግዚአብሔር አገልገልቲና ንብል እንድሕር ኮይና ናቱ ባህሪያት እዩ ኣብ ህይወትና ክንጸባረቕ ዘለዎ እዚ ነገር እዚ ኣብ ማእኸልና ዘይሎ ጌርና አይንቁጸሮ እዚ ነገር እዚ ኣብ ማእኸልና ኣሎ let's face it ወላኳ በስጋ ንኣህዋትና እንተ ዘይቀተልና እዮም እቲ ምጽላዕ ባዕሉ ማዕረ መቕታል ስለዝኾነ ብዙሓትና በዚ ወንጀል ክንሕተት ስለዚ ሎሚ እግዚአብሔር ስቕሉ ነዚ ክንዘራረበሉ አይገበረንሞ እቶም ክንሳሕ ዘሎና ካብ ክፉእ ግብርና ንመለስ ይረዳአና አይረዳአና ክንጸልእ ኾለና ሰይጣን ይጥቀመና ኣሎ ማለት እዩ ሓቀይዶ كتصلق هولها أبت ساعتي متأكد من أي سيطان ناي دابيلوس يخاطخون زلها እግዚአብሔር نحد حدنا خنفاقرنبر كنتصالالا أي أززنا سلازي كنتصلق هولنا كنحسو هولنا كابتي بحرنا እግዚአብሔር وطائي أب هيوتنا كرأي هولو صلائي نفسنا يتقملا خمزولو خنفلط يغبانا እዚ ናይ እግዚአብሔር ቤተ መቅደስ ዝተባሃለ ቤተ መቅደስ ናይ አምላኽ ክንከውን ዝተሓረና ሰባት ንዳብሎስ አይነካሪዮ ሎሚ ነፍስ ወከፍና በዚ ክንመሃሮ ጸናሕና ገርና ንርእስና ንፍትሸሉ መዓልቲ ይኹን አቤላት ዲና ቃኤላት ሽዑ ክንፈልጥና ነፍስኻ ምስ ፈተሽካያ ኢኻ አቤል ዲኻ ቃኤል ዲኻ ሽዑ ትፍለጥ لوم قويتا نتوم بناي مقتال قبن تخصيصنا الزولونا اتمحار زخونا قويتا محرتك قبرنا داقيمكمون اي تبدلوس لزبلنا اي نفرح انقوادا علومي اتي اوشنا زولو تلقي سور كايسادة دخولو نابكال درجة كايساقر خولو قويتا قالو ليخو ملسا نمبر اتوم كنسح زولونا ننسح كاب قويتا محرت نحدت امين لومي منشتا ديابيلوس كاب هيوتنا
بزي سمعنا قال غيرنا ندرقلو مستي منشي هو زخونه يسوس دما انطابقلو معالتي يخونلنا امين تمالي زي خاي نغركم كحلف ايدلين نابتي زقصل كفلي تمالي اب ناب بيت كريستيان ناخدكو هولو مس حدا قلعه تينيجر ناتزراربكو هولو سي امونغو علالنا اندا نغركو قال املاح اندا نغركو سي منفس قدوس زدنق نغر ميهيروني مالت زدنق نغر قدم حجي ريايو هيفلطنيكمو تذكروا ديكم اتا كزمو رخيبنا يا إلهم إنا دافئو إنا قافئو نبي يسوع زمصوا سبيتي من الله الذكرى إيج كفنش حزني علينا كزمو رخيبنا علينا موسى بخمسة عينت قبل تتحزسب بأمني توقعوه موت تجفشفوه موت عزيزو النايو سلازي نسخها بزعبا زو ጉዳይ እንታይ ትብል ኢሎሞ my goodness ጎይታ ኢየሱስ ክርስቶስ እንታይ ኢሉዎም እቲ ካባኻትኩም ሲ ሓይጣት ዘይፈልጥ ንሱ እቲ ቀዳማይ እምኒ ይሰንድወላ ኢሉ ኣነ ምስትናይ ሙሴ ሕግ ሰማማዐ ግን እቲ ሓይጣት ዘይፈልጥ ሰብ እሱ ቀዳማይ ይኹን مسبالهم سي بحلنا ترتي سي كلاتهم انتي غيروم سكتصحافوا لي كلاتهم انتي غيروم نو كادو تراي كونه كادو تراي دون نو لومي كدربي وزلكم ነገር አለው አበዳውም እንታይም ሂዞም ነረው አበዳውም ደንጎላ ሂዞም ነረው كشفوا إمني هزام نيرام سلازي لومي نحوها نحفتها كشف الليلكا زحاس كايو إمني دربي خايو وطا آمين قويتا يسوس كريستوس كومويلو مهيروني ناب قويتا أبكد مقويتا كل حنا دوك نبل كولنا كلهم حاتيوم كبر أملاخ سيئنهم زبل كالستيل أبلاي قبري ولا كوا نيجويتا تخونا جن دونغولا نسندو سبات عين السعننا ننفسنا زصدقنا سبنات عين السعنا حيت زينفل ننفسنا حيت زيت فلت غيرنا بمؤصر نحواتنا بامني كنشفشفهم نوعل بزوحاتنا غويتا يسوس كريستوس بغلص تزاريبوني لك ابقدم يسوس كريستوس دومس بلو نرسوم بتي قدوس زخونه يسوس بنا يسوس عيني نرسوم مسرعي واسي نساتهم بعلوم سي قبننياتات كوينوم ننبسوم رخيبهم ما سمعني أبقدمي يسوس كريستوس دوك نبل كولنا دوز نبللو بقعة دفرت يبلنا دفرتنا يسوس كريستوسي سلازي لو معالتي أبا حواتكم دنقولات صندو أبا حاتكم دنقولات صندو حجون دنقولا نمسنداو تداليهم زلوهم كمتا كلاتهم كابزا أبا كسا انزنا آسو أمانهم دربيهم زخدو يسوسو نتا نساتهم نموت زفردوا نحنا هنا نموت نفردهم زلنا نحنا هنا نتهم سبات نونجلهم نفردهم زلنا ويتا يسوس كريستوس أنتوي غريز تقاساسبيتكو انتي لا حدغوا اي تدكموا ايلو تطابيقوا لا نسو نحنا نفردوم سبات غويتا يسوس كريستوس كتنصومي امين دو زاسبزيا موت تفريد وانيرو سالا نبي يسوس زمصت غنا نفسو كفنا موت زتفردنا سباتينا نيرنا نبي يسوس مسمص انا غن انتايلونا دغيمكم ايتودلو بسلام كيدو امين اتوم نحنا كنفردوم تدالينا زلنا اتوم نحنا انفردوم زلنا اتوم نحنا عافنا نوطاوطلوم زلنا عافنا نخفتلوم زلنا سبات ابقن مغويتا مسمصو ابقن مغويتا مسبصحو غويتا انتي خمس بلوم تفلطو ديهم غالي ودي دغيمكم ايتودلو نحنا فارشون وص مالت لومي دنقولا مسنداو كاب هيوتنا እግዚአብሔር يرحقو امين يسوس كويتاي كاب 10 9 اسران حدن كم زيبل
ኢየሱስ መልሱ በሎም በሐቂ ብለኩም አለሁ ወድስ አብኡ ከገብሮ ዝራአዮም በር ካብ ርእሱ ሓንቲ ነገር እኳ ከገብር አይከአሎን እዩ ነትንሱ ዝገብሮ ግብሪ ትወድድማ ከምኡ ዝበለ ይገብር እዩ አቦን ወዱ የፍቅሮሞ ንሱ ዝገብሮ ዘበለ ሁሉ ድማ የርእዮ ንስኻትኩም እንተ ትገረሙ ካብዚ ዘዓቢ ግብሩን ከርእዩ አቦን ሙታት ከም ዘተንስኦም ህያዋን ከም ዝገብሮም ወድ ድማ ከምኡ ነቶም ዝደልዮም ህያዋን ይገብሮም አሜን ካብ ቁጥሪ 19 ክሳብ 47 በብሉእ ተጻሒፉና ዘሎ እቲ ኢየሱስ ነቶም ዘሳጉጉዎ ከቆትልዎ ዝደልዩ አይሁድ ዝሓቦ ምላሽ ኣብዚ ኢየሱስ ነቶም ማንነቱ ከይፈለጡ ዘሳጉጉዎን ከቆትልዎ ዝደልዩ አይሁድ መን ምዃኑ ብዛዕባ አገልግሎቱን እዩ ኣብዚ አርጊጹ ክነግሮም ከሎ ንርኢ ዘሎና ኢየሱስ ዘረብኡ ክጅምር ከሎ እንታይ ብምባል ጀሚርዎ በሐቂ እብለኩም ኣለኹ ወድስ አብኡ ክገብሮ ዝራአዮም በር ካብ ርእሱ ሓንቲ ነገር እኳ ክገብር አይክእልኒ ብምባል ዘረብኡ ጀሚሩ ቅዱሳን ትርጉም እዚ በሐቂ ዝብል ቃል በግሪክ ወይ ድማ በዕብራይስጥ እንታይ ማለት እንድሕር ኢልና አሜን ማለት እዩ አሜን ማለት እዩ ይሁን ማለት እዩ ኢየሱስ በሐቂ ብለኩም ኣለኹ ክብሎም ከሎ በእውነት ብርግጽ ብዘይ ጥርጥር እሙን ፍቱን ዘተአማምን ርጉጽ ማለት እዩ ስለዚህ ኢየሱስ ኣብዝነቶም ነዚ ሐቂ ዕረ ዝጥዕሞም ከቀበልዎ ድማ ዘይደልዩ ንርእሶም ዘጽድቁ ሃይማኖታውያን አይሁድ እዩ ክትፈቱ ክትጸልኡ እቲ ሐቂ ኣነን አቦን ሓደ ኢና እዚ ዝነግረኩም ዘለኹ ነገር እዩ እቲ ሐቂ ምስቲ ዝነግረኩም ዘለኹ ሐቂ እንድሕር ሰሚርኩም ጽቦ አይሰመርኩም ከዓ ንርእስኩም ገደደኩም ብምባል ብግልጽ ኢየሱስ ኣብዚ ክዛረሞም ከሎ ንርኢ ኢየሱስ ኣብ ቁጥሪ 17 እንታይ ኢልዎም ነይሩ አቦይ ክሳዕ ሕጂ ይገብር ኣነውን እገብር ኣለኹ ኢልዎም ነይሩ አቦይ ክሳዕ ሕጂ ይገብር ኣነውን እገብር ኣለኹ ክብሎም ከሎ እንታይ ዝብሎም ዘሎ እቲ ኣነ ዝገብሮ ዘለኹ ስራሕ አቦይ ዝብሎም ዘሎ እዞም ሰባት ግን እቲ ኢየሱስ ዝብሎም ዝነበረ ነገር ምንም ክርድኦም ስለዘይከኣለ ንመንፈሳዊ ነገር እውራት ስለዝነበሩ ኣብ ክንዲ ንሓደ ሰከንድ ደው ኢሎም ነቲ ኢየሱስ ዝገበሮ ነገርን ኣብ ክንዲ ዝሪኡ ነቲ ኢየሱስ ዝተዛረቦ ዘረባ ድማ ምስቲ ዝገበሮ ግብሪ ዘነጻጽሩዎሞ እንታይ ይብላሉ ኢሎም ኣብ ክንዲ ነቲ ዝብሎም ክርድኡ ዝፍትኑ ብቐጥታ ናብታ አቦይ ኢሉ ዝተዛረባ ዘረባ ብምኻድ ነቲ ሰብ ኮይኑ ዝመጽ አምላኽ ክቆትልዎ ክደልይዎ ከሎ ንርኢ ስለምንታይ መስለኩም አቦይ ስለዝበለ ድማ መሊሶም ኣዝዮም ክቆትልዎ ዝደለዩ ስለምንታይ ትፈልጡ ዲኹም አይሁዳውያን ከድኩም ተጽንዑ ዝኽእሉ ኢኹም አይሁዳውያን ንእግዚአብሔር ከማንሲ ያህዌ ከማን ኢሎም ክጽውዑ አይደፍሩን እዮም ኣብ ብሉይ ኪዳን ንእግዚአብሔር ኤሎሄም ኢሎም ዝጽውዑዎ ማለት በቃቲ ያህዌ በትክክለኛ ስሙ ጀሆቫ ኢሎም ክጽውዑ ብጣዕሚ እዮም ዝፈርሑ ከይቅሰፉ እዮም ዝፈርሑ እዚኦም ሃይማኖታውያን ብጣዕሚ ብፍርሒ ብምንቅጥቃጥን እዮም ስም እግዚአብሔር ዝጽውዑ ኢየሱስ ግን እንታይ ኢሉ ጸውዕዎ ማይ ፋዘር አቦይ ኢሉ ስለዚ ጸውዖ ኣብዚሖም ቆትልዎ ደልዮም ይገርመኩም ኢየሱስ እንታይ ኢሉ ወሲኹን ነጊሮም ወድስ አቦኡ ክገብር ዝራእዮም በር ካብ ርእሱ ሓንቲ ነገር እኳ ክገብር አይከኣሎን ነቲ ንሱ ማለት አቦ ዝገብሮ ግብሪ ትወዲ ድማ ከምኡ ዝበለ ይገብር ኢሉ ክብሎም ከሎ እንታይ ዝብሎም ዘሎ ኣነን አቦን ሓደ ኢና ኣነን ንርእሰይ ምስ አቦ የማዓራርያ ዘይኮንኩ ዘለኹ ኣነን አቦን ማዕረ ኢና ዝብሎም ዘሎ ሓደ ኢና ዝብሎም ዘሎ ኢየሱስ ወድስ አቦኡ ክገብሮ ዝራእዮም በር ካብ ርእሱ ሓንቲ ነገር እኳ ክገብር አይከኣልን ክብሎም ከሎ እንታይ ዝብሎም ዘሎ ኣነስ ፍቃድ አቦ ኣነሲ ካብ ፍቃድ አቦ ወጻኢ ዝኾነ ነገር አይገብርን ዝብሎም ዘሎ አሜን ነቲ ኢየሱስ ወሲኹ ዝተዛረቦ ዘረባ እንድሕር አስተቢልናሉ ንማንነት ኢየሱስ ኣብኡ ብግልጽ ኢና ንሪኦ ኢየሱስ እንታይ ኢሉ
ነትንሱ ዝገብሮ ግብሪ እትወድ ድማ ከምኡ ዝበለ ይገብር ኢሉ whatever እግዚአብሔር አቦ ዝገብሮ እግዚአብሔር ወልድ ድማ ይገብሮ ኢሉ እግዚአብሔር አቦ ዝገብሮ እግዚአብሔር ወልድ ዘይገብሮ ነገር የለን ይዝብሎም ዘሎ ፍታው ጽልኡ ይተሐቂ ይዝብሎም ዘሎ አሜን ዶ ነትንሱ ማለት ነት አቦ ዝገብሮ ግብሪ ነት ዝገብሮ ግብሪ ትብልቅ ዘላ ቃል ነስምረላ አሜን ምክንያቱም ወሳኒት ቃል ስለዝኾነት ነቲ አቦ ዝገብሮ ግብሪ እትወድ ድማ ከምኡ ይገብር ኢሉ አሜን ስለዚህ እቲ አቦ ክገብሮ ዝኽእል ግብሪ ሁሉ ክገብር ይኽእል ይዝብሎም ዘሎ እንድሕሪ ኢየሱስ ልክ ነቲ አቦ ክገብሮ ዝኽእል ነገር እንድሕሪ ክገብር ክኢሉ አቦን ወድን ሓደዮም ማለት እዩ ኢየሱስ እምበኣር ነዚ ነገር እዚዩ ነቶም አይሁድ አርጊጹ ክነግሮም ደሊ አንዊሑ መልሲ ዝህቦም ዘሎ ብዚ ንስኻትኩም ነዚ ሪኢኹም ትድነቁ ለሁም አቦ ንወድ ስለዘፍቅሮ ንሱ ዝገብሮ ዘበለ ድማ የርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪውን ከርእዩ ማለት ካብዚ ዝዓቢ ክብሪ ወልድ ክገብር ከሎ ክትርእይኹም ክብሎም ከሎ ንርኢ ኣብ ቁጥሪ 21 እንታይ ይብል አቦ ንሙታት ከም ዘተንስኦም ህያዋን ከም ዝገብሮምን ወድ ድማ ከምኡ ነቶም ዝደልዮም ህያዋን ይገብሮም ኢሉ እንድሕሪ ነቲ ኢየሱስ ክሳዕጂ ክዛረቦ ጸነሐ አስተብሂልናሉ ኢየሱስ ማንነቱ ክገልጽ ከሎ ብኸመይ ገሊጽ ወንድሕር ኢልና በቲ ምስ አቦ ዘለዎ ሕብረትን ንርእሱ ምስ አቦ ብዝተፈላለየ መንገዲ ብምንጽጻረን እዩ አሜን ኣብ ቁጥሪ 19 ከም ዝረአናዮ ኢየሱስ በመጀመርታ ዝገብሮ ነገር እንታይ እንድሕር ኢልና እቲ ምስ አቦ ዘለዎ ሕብረት ያርእይዎም አሜን ወድስ አቦ ክገብር ዝረአዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን ኢሉ እዚ እንታይ ዘርእየና ኣሞንጎ አቦን ወድን ዘሎ ሕብረትን ይዘርእየና አሜን ኢየሱስ ነቲ አቦ ዘርአይ ነገር ክርኢ ናይ ግድን ምስ አቦ ግዜ ክወስድ ኣለዎ ሓቀይዶ ኢየሱስ ነቲ ምስ አቦ ዘሎ ሕብረት ድሕሪ ምርአዩ ነቲ ወሲኹ ዝተዛረቦ ዘረባ ተዛሪቡ ማለት ኢየሱስ ኣቀዲሙ ኣብ ቁጥሪ 19 እቲ አቦ ዝገብሮ ግብሪ ንሱን ከም ዝገብሮ ነጊሩና እዩ ኣብ ቁጥሪ 21 ውን ደጊሙ እንታይ ኢሉ አቦ ንሙታት ከም ዘተንስኦም ህያዋን ውን ከም ዝገብሮም ወድ ድማ ከምኡ ነቶም ዝደልዮም ህያዋን ይገብሮም ኢሉና እቲ ዘገርም እንታይ እዩ አቦ ከመይ ኢልካ ምሳይ ንርእስኻ ተማዓራሪ ዘይበሎ ተሓለቕቲ ዝመስሉ ጸረ ፍቃድ አምላኽ ዝኾኑ ንኢየሱስ ነቲ ትክክለኛ ማንነቱ ዝነግሮም ክቆትልዎ ክደልዩ ከለው ንርኢ እውራት ኮይኖም እምበር እግዚአብሔር አምላኽ ክብሩ ንማንም አሕሊፉ ዘይህብ አምላኽ ሓቀይደ ቅዱሳኔ እግዚአብሔር አምላኽናሲ ክብሩ ንማንም አሕሊፉ አይብኒ ኢየሱስ እቲ ዝበሎ ሓቅ እንተዘይከውን ነይሩ ንሳቶም ከይቀተልዎ ከለው እግዚአብሔር አቦ ባዕሉ መቀሰፎ ነይሩ ናይ ኢየሱስ በህይወት ምህላው ንባዕሉ ነቶም ነቲ ሓቅ ዝኽሕዱ ዘለው አይሁድ እቲ ዝብሎ ዘሎ ሓቅ ከም ዝኾነ ዝምስክር እዩ አሜን አሜን እንተኾነ ንሓቅ ዕውራት ስለዝነበሩ ነዚ ሓቅ እዚ ክርእይዎ ኣይከኣሉን ኢየሱስ ጎይታ እዩ 22-23 ከምዚ ይብል ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር አቦን ሓደ እኳ ይፈርድኒ እቲ ንወዲ ዘይኽብር ነቲ ዝለኣኾ አቦን ኣይኽብሮኒ ዘገርም አይሁድ ኢየሱስ ንርእሱ ምስ አቦ አማዓራሪ ኢሎም ክቆትልዎ እንዳደለዩ ከለው ኢየሱስ መመሊሱ ዘግድደሎም ነገር ክነግሮም ከሎ ይናብዝ ንርኢ ዘለና ሓቀይዶ ኢየሱስ እንታይ ኢሉ እዚ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሓቦ እምበር አቦና ሓደ እኳ ይፈርድኒ ብምባል ልክ ነቦ ከም ዘኽብርዎ ንዕኡን ከኽብርዎ ከም ዘለዎም ክነግሮም ከሎ ንርኢ አቦ ብምባሉና ተቆጥዖምሲ አኽብሩኒ ካብሎም ኣሎ ኢየሱስ ጎይታ ልክ ነቦ ገይርኩም ነቦ ከም ተኽብሮ ንዓይ ካኽብሩኒ ብሎም ኣሎ እዚ ንአይሁድ ዘሰንብር ዘረባ እዩ ምክንያቱም ክሳዕታ ኢየሱስ ነዛ ቃል እዚያ ዘውፅእ አይሁድ ዝፈልጡ አቦ ከም ዝፈርድ ሓቀይደ ቅዱሳን እዚ ኢየሱስ ክርስቶስ ተዛረበኮ ኒው ሪቨሌሽን እዩ ሰሚዖሞ ዘይፈልጡ እዮም ቅድሚ ሕጂ ሰሚዖሞ ይፈልጡን እዮም
إذن أيهود زسنبر زرباي مغنياتهم كساعتها يسوس تفردي بقى ناي فردي سلطان already ناباي تمحلالي فالا زبل قال زوص اتزفرد ابو مخانيم زفلتو اتزساغوغون كقتلو زليو يسوس ግን ዘይተጸበይዎን ንዓዓቶም ዘሰንብድ ነገር ክነግሮም ኮሎ ንሪ يسوس كل سب دما كم تنبو زخبرو غيرو ምእንቲ ንወዲ خبروس ፍርዲ ዘበለ ንወዲ ከም ዝሓቦ ምስተዛረቦ ወሲኹን ታይልዎም እቲ ንወዲ ዘይخبሮ ነቲ ዝለኣኸቦን ኣያخبሮን ብምባል ንወዲ خبሮ ከም ዘለዎም እንተ ዘይ ኮይኑ ኣሞዳታ ኣብ ፍርዲ ክራኸቡ ምዃኖም ክነግሮም ኮሎ ንሪ እዘና amazing كابسران 4:30 زي بل نقالي زسمعون بتزل أخنن زأمن نيزل عالم هيوت هالاتو نسو كموت ناب هيوت تساقرنبر نافردي كم زي بس بحق قبلكم الله توم موتات دمت ود أملاخ سمعوا لا ساعات متس نسخا حجة توم زسمعوا دما هيوان كخونيا إلى بحقي قبلكم الله إلى يسوس أبزنتهم سمعتون تايز بلوم زلو انكو منجدي نيزل عالم هيوت كترخبولو تخلو كافردخ تملطولو تخلو منجدي بأي بمؤمن تراي زبلوم زلو لومون نزق على زي تسمعوا زلوهم دقيمنا خنقروكم باهب لنا اتا انكو نيزل عالم هيوت ترخبولا منجدي بيسوس تراي بيسوس بمؤمن ترايو نيزل عالم هيوت زركب بيسوس بمؤمن ترايو كفردي مملأ زكال تانا يزل عالم هيوت عبي يازلا اندحر إلنا قدساني أبي يسوس يا اندحر بقالين آمينكم نيزل عالم هيوت كتروخ بيخم كم نيزل عالم موت ناب نيزل عالم هيوت كتساقاقرو يخم بقالين تزي آمنكم غنا فردي زوص بيكم إلو بقلت إخنقرم كولو ينابزن ريزلنا ويتا يسوس أب قطر يسران حموشتن تايلوهم اتهم موتات دمت ود أملاخ سمعوا لا ساعات تمتس نسخة حجة توم سمعوا دما هيوان كخونيهم إلى بحق قبلكم الله خيلوهم اتهم موتات إلى زوصوعهم نمن يندحر إلنا نقول لهم نتهم بؤون زي آمنوا أب تحتنا حقات كمبر نزنوبرو كلهم يموتات إلى زوصوعهم زلو زوساوسو زنكاساوسو زلو نزمسلهم مالتي ناب إفيسون كلتا ناب كاب حدك شعات خيدنا كنا نبب كلنا يسوس موتاتي لزتصوعهم نمن كم زخونا أتبقوا كبر حالناي هارا باولوس قدمي نخرستوس مفلاتنا بزعبا زنبرنا هيوتن دحرن يسوس مفلاتنا زلونا هيوت كزارب كلون تايلو نسخاتكم قدم نعنا يزاربنا زلو حجي نسخاتكم قدم كم نبرت إذا عالم زيئة كم تمنفسو حجي أبتم دك زي مئزاز زقبر زلو حلقة سلطان عير تملالسكم ببدلكم بأبساكم موتات زنبركم نعاخاتكم هيوان قبركم آمين نحنا كلاتنا نتناي سجان نه حسابات دليت انداغبرنا قدم بتمني سجان مساتاتهم ننبر نبرنا كم توم كالوتم ببحرنا دققوا تعنبرنا جناخه اتبمحرت حبتام زخونه املاك مانتي اتا بقى ازف قرنا اباي فقرو نعنا ببدلنا موتات كلناس مس كريستوس ياوان جبرنا امين بصقايكم زدحانكم مسؤون اتنسعنا ابتزمت زمانات بياونتو اتبلوص حبت تصقو بخريستوس يسوس اباتاتنا من تغرئي اب سمايات بخريستوس يسوس مسؤ امطنا بلنا امين اتوم موتاتن بقار توم كم نبرت إذا عالم زي أزمل على الشيء نتناي سجان نه حسابات دليت زجوبريا نفس وكفنا حدا أوان أب توم موتا زبحلو جوجل إنات نمدم نيرنا حق إيدو سهلا بقالون بيسوس زأمنا جنا بمحرت حبتام زخونة أملا كاب عد موتات ناب عدي هيوان أسرقرنا نقع حقوسنا هاليلويا اتسمعنا يونا يسوس قال ايو ننفس وكفنا هيوان زغبرنا امين اتدمص انتا لو مالتي هيوت لو مالتي امين موتات دمص ود املاح سمعوا لا ساعات كتمص يانسا حجي ايلو ስለዚህ اتدمص هيوت لو مالتي امين اتو موتات
እቶም ሙታት ህያዋን ክኾኑ እንድሕር ደኣ ደልዮም ጽቡቕ ጌርኩም ስምዑ ክገብሮ ዘሎ ነገር እንታይ እንድሕር ኢልና ነቲ ሰምዖ ድምጺ ምቕባል ጥራይ አሜን እቲ ድምጺ ምስ ወጸ ነቲ ድምጺ ምላሽ መሓብና እዩ ህይወት ክንረክብ ዝገብረና ነፍስ ወከፍና ከምኡና ጌርና ብዛዕባ ኢየሱስ ምስተነገረና ነቲ ሰምዓና ቃል ብእምነት ተቀበልና ነቲ ብእምነት ተቀበልና ቃል ድማ ህይወት ይቡና ስለዚህ እቲ ያው ክኸውን ዝደሊ እቲ ካብ ዓዲ ሙታት ናብ ዓዲ ህያዋን ክሰጋገር ዝደሊ ሰብ ክገብሮ ዘለዎ እንታይ እንድሕር ኢልና ነቲ ሰምዖ ናይ ጎይታ ድምጽ ምላሽ መሓብ ጥራይ ክምልስ ጥራይ ዘሎ ምስማዕ ኩሉ ሙት ዝሰምዕ ሓቀይዶ ቅዱሳኔ ኩሉ ሙት ዝሰምዕ ምስማዕ ኩሉ ሙት ይሰምዕ እንተኾነ እቶም ህያዋን ክኾኑ ዝደልዩ ጥራዮም ነቲ ህያው ዝገብር ቃል ብእምነት ዝቕበልዎ ክብርን ሽሙ ይኹን ጎይታ ኢየሱስ ኣብ ዮሓንስ 6:63 እንታይ ኢሉ ብዛዕባ ቃሉ ክዛረብ ከሎ ከምዚ ኢሉ መንፈስ ህያው ዝገብር ስጋስ ገለ እኮ አይጠቀመን እዘን ኣነ ዝነግረኩም ቃላት መንፈሴን ህይወቱን ኢሉ 6:63 እቲ ምስጢር እዚ ህያው ዝገብር ድምጽ እንታይ እንድሕር ኢልና እቲ ካብ አፍ ኢየሱስ ዝወጽእ ቃል መንፈስን ህይወቱን ስለዝኾነ ክብር ንሽሙ ይኹን ካብ 6:30 ኢየሱስ እንታይ ኢሉ ነቦ ብርእሱ ህይወት ከም ዘላቶ ንወድውን ከምኡ ብርእሱ ክትሕልዎ ህይወት ሃቦ ወዲ ሰብ ይሞ ክፈርድ ስልጣን ሃቦ ኣብ መቃብር ዘለው ኩላቶም ድምጽ ሰምዑላ ሰዓት ክትመጽያ ሰናይ ዝገበሩ ናብ ትንሳኤ ህይወት እኩይ ዝገበሩ ከዓ ናብ ትንሳኤ ፍርድ ክወጽዮም እሞ በዚይ ትደነቁ ካብ ርእሰይ ገለ ክገብር ኣይክእልኔ ፍቃድቲ ዝለኣኸን እንበር ፍቃድ ኣይደሊኔ እሞ ኣነ ከምቲ ሰማዕኹ ዝፈርድ ፍርደይ ከዓ ቅኑ እዩ ኢየሱስ መላሊሱ ብዛዕባ መለኮታዊ ባህሪኡ አምላኽነቱ ብተደጋጋሚ ዝነግሮም ዘሎ ህይወት ካብ ህይወት ዘለዎ ከም ዝመጽዩ ኣብዚ ኢየሱስ ዝነግሮም ዘሎ አሜን ህይወት ካበይ ዝመጽእ ህይወት ዘለዎ ነገር ክመጽእ እንድሕር ኮይኑ ህይወት ክህልዎ ኣለዎ አሜን ህይወት ካብ ህይወት ዘለዎ ከም ዝመጽዩ ኣብዚ ክፍሊ ኢየሱስ ክርስቶስ አርጊጹ ዝነግሮም ዘሎ እግዚአብሔር አቦ ንወዱ ኢየሱስ ዝሃቦ ህይወት ልክ ከምታናቱ ህይወት ይሂቦ አሜን ነቦ ብርእሱ ህይወት ከም ዘላቶ ንወዱን ከምኡ ብርእሱ ክትሕልዎ ህይወት ሃቦ ይብለና እዛ ህይወት እዚኣ አምላኻዊት ህይወት ያ እቲ ጠፍ ህይወት ዘይኮነቲ ዘለዓለማዊት ህይወት ያ አሜን እዛ ህይወት በግሪክ ዘዊ ትባሃል ማለት እግዚአብሔር ይመስገን አቦ ንወዱ አምላኻዊ ህይወት ጥራይ ዘይኮነስ ሰብ ኮይኑ ስለዝመጸን ሁሉ ሰብ ናይ ምፍራስ ስልጣኑን እዩ ሂቦ ኢየሱስ ወሲኩ እንታይ ኢልዎ ኣብ መቃብር ዘለው ኩላቶም ማለት እቶም ሙታት ድምጽ ሰሙላ ሰዓት ክትመጽያ ሰናይ ዝገበረ ናብ ትንሳኤ ህይወት እኩይ ዝገበረ ከዓ ናብ ትንሳኤ ፍርድ ክወጽዮም እሞ በዚ ኣይትደነቁ ብምባል ብዛዕባቲ ኣብ መወዳታ ዝኸውን ነገር ከይኮነ ከይተፈጸመ ከሎ መታን ካብዚ ፍርድ መታን ከምልጡ ኢሉ ክነግሮም ከሎ ንሪ እግዚአብሔር ለዋህ ኮይ ጎይታ ኢየሱስ ክርስቶስ ክንደይ ልውህ ነዞም ክሳዶም ዘትረሩ ነዞም አንጻሩ ዝኸዱ ዘሎ ነዞም ሞቱ ዝምነዩ ሲ ብዛዕባ መጻኢ ክነግሮም ከሎ ንሪ እቶም ሰናይ ዝገበሩ ዝብሎም እቶም ብኢየሱስ ዝኣመኑ ዝተነስሑን እዮም አሜን እቶም እኩይ ዝገበሩ ከዓ እቶም ናይ ምንሳዕ እድል ዝተዋሃቦም እሞ ነቲ ዝተዋሃቦም እድል ዘይተጠቀሙሉ ንኢየሱስ ዝነጸግዎ ሁሎም ማለት እዩ ሎሙውን ከምቲ ኣብ ዘመን ኢየሱስ ነቲ ሓቂ ዝኽሕድዎን ዘይቅበልዎን ቁጽሪ የብሎምን ኢየሱስ ከምቲ ኣብ ሉቃስ 19:10 ዝበሎ ወዲ ሰብ ንጥፍኡ ክደልን ከድሕን ይመጽእ እንተኾነ ከምቲ ኣብ ላዕሊ ዝበልክዎ ነቲ ከድሕን ዝመጸ ኢየሱስ ዘይቅበሉ ብዙሓት እዮም ኩሎም እቶም ኢየሱስ ዝሰምዑውን ተቀበሉን ኃጢአቶም ይቅረ ተባሂሎምን ናይ ዘለዓለም ህይወቱን ተቀቢሎም እዮም በንጻሩ እቶም ኢየሱስ ንቃሉን ዘይሰምዑ ዘበሉ ድማ ብሰንኪ ኃጢአቶም ክሞቱን ንዘለዓለም ካብ አምላኾም ተፈልዮም ኣብቲ ናይ ስቃይ ቦይታ ክነብሩ እዮም እዚ ፍቃድ አምላኽ እንድሕሪልኩም ኖ ግን ብምርጫኦም ግን ናብቲ ዘይደልይዎ ስፍራ ክኸዱ ከሎ ንሪ ኢየሱስ ኣብ ቁጥሪ 30 እንታይ ኢሉ
كابرسي قلق كجبر أي كإلن فقاد تزلأخن نمبر فقاد أيدلين يمو أنا كم تسمع أخوي زفرد فردي خاوني إيلو يسوع أبزين تايز بلوم زلو إذا كاب أفي تسمعوا زلهم نايفرد قال أبو زسمرو نا أبو دمتي زبلوم زلو أنا كابرسي قلق كجبر أي كإلني كله اتزقابرون ززاربون اتي أبي جبر زبلني تأبو جبر زبلني تراي مونياتهم أنا فقادي زي كونس فقاد أبوه جبر سلازمت أخو فقاد تزل أخنه جبر سلازمت أخو كم تسمع أخو يزفرد كم تسمع أخو سلازفرد ني أبو فرد قونيو زمالة فردي خاق قونيو خبلهم كلون ري ويتا يسوع كريستوس بنجر كل يباركم أداؤكم على العلوم وتسألينا هنودينا